كابا وطاي تشاينا وهد الزواوي قطب أفريقيا نمسلات قرصانيا مخان أفريقيا سلام تملكتي كما يتطرحون الساعة تدالو زيناتات حزنا متينا لنا مس زيناتات أنا برهام في السحام قدامي منستر أبي أحمد دحري لوطي أبا دبوب أفريقيا أبا زقبر وعدت زم حلالفو ممرح صعبو هنساتو تجميرو أبزحات روان بمززام نأقل قلوت زباق منبر أمباسادر إمباسي تيبيام تمريقهم ثم قدامي منستر أبزم حلفو ملختي إثيوبيا بروجكتات بقلت أفنسريتن ناي مهناتن مززامن زلوا تمكرو عوش تعدن وطن أبا زلو منقستاون ولقاون سرعتي إثيوبياويان كدقم على ويلم كابزي بتوساقي أبا قطرة إمباسي فلسي حملوا أثر من بارمون تقليسون تبركتنا مسلاوي تحستو أبا دو أفريقيا إمباسي تيبيا تخفز نوره تخاتنا متنا لنا حزون زيناتنا يقصلهم مرماري بورد أواج هتطوان كساب حزي زوجونهم سرعتن أبا قص علي زي صرحهم تقبراتن علاوي غيرهم مكتل أكابي تتبورد دكتور نجات قرما أبا زهبو مقلتي اتعواج كابا استعواجلو على جميرو تبورد كساب استطايشلو بزنوره كونتات أفتاتمام لزب كم استقبره العلانيين أبا ماخل علواي ممرحي مرمرا قبن بوليس فيدرال أبتحتي صلال حقي زركبو ترترتي زركب لكونتات نابا مدك أسيوم بمتاو ملكتا كم استقبر حبيران مستم ترترتون كم حايشلوم زداليوم قدياتن كم تساقم أبا زلعلوم نتبتاتن بعمقات زتا كم استقبره قليس أنين أبقى صالي دما ترترتي زلعلوم قديات بمحاز مس مرار حتات ماخل زته بمقبار كم حيشو أبا زقبهم قدات ميت كم استقبره تزاربان أبتوان بستقبره ملكتا أتحزا سباو مسل ترترتي أبا صبو كنتات مخانو رئينا إنا إيلانتن مكتل أكابيت أبا كتما دي سابا زيغاتات أبستفرالي أبيات تمرتي يسورو ألو زبل حبريتا نمرق قاتدما مس أمرار حتات كوميشن بوليس دي سابا لزب كم استقبره العلن أبتوان زته دما قدمي اتي اواج يكون دحرت اواج سروع سرعت مخبار حقن مكلخال جبنن كاب ممرح اواج هصصوان وصاي እና ተተግበሩ ከም ዝኾኑ ገለጻ ከም ዝተገበረሎም ካብ ባይቶ ወከልቲ ህዝቢ ዝረኸብና ሓበሬታ የረድም ምስዚ ተታሒዙ ድማ ካብ ዝተፈላለዩ ክልላት ዝመጹ መለለይ መንነት ወይ እውን መታወቂያ ዘይብሎም መጽራይ ንምግባር ጎደና ሓደር ቆልዑት መፈጸምቲ ተግባር ገበን ስለ ዝግበሩ ኣብ ስሩዕ ስራሕ ምክልኻል ገበን ከም ዝገብርዎ ኣብ ሓደ ቦታ ጽኒሖም ነናብ ከባቢኦም ዝምለሱሉ እናመለሱ ንኻልኦት ድማ በቲ ምምሕዳር ከተማ ናብ ዝተሰናደ ማእከል ከም ዝኣቱ ምግላጾም ጸሪሐን ኣብዚ እዋን ድማ ሓደ ኣብያተ ትምህርቲ ንግዚያዊ መጽንሒ ተጠቂሞም ከም ዝነበረ ሕዚ ግን ዝኾነ ይኹን ሰብ ኣብ ዝኾነ ቤት ትምህርቲ ከም ዘየሎ ምላሽ መሃቦም ተዛሪበን ኣብ ቀጻሊ ድማ ኣብ ክልል ኣምሓራ ብምዝዋርን ኣፈጻጽማት ኣዋጅ ብምፍታሽን ብሓፈሻ ድሕሪ ኣዋጅ ህጽጽዋን ዝተተሓዙ ተጠርጠርቲ ብቁጽሪ ሽምን ምኽንያትን ከምኡውን ተጠርጠርቲ ዝርከብሉ ኩነታት ብዝርዝር ንህዝቢ ዕላዊ ከም ዝግበር ኣብሪሀን ኢትዮጵያ ናብ ጥምረት ብሪክስ ምእተዋ ዓብዪ ዲፕሎማሲያዊ ዓወት ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም ንሕቶ ኣባልነት ዝተውሃባ እወንታዊ ምላሽ ንዝበለጸ ዕቤትን ተደማጽነትን ኢትዮጵያ ተወሳኺ ዓቕሚ ዝፈጥር ምዃኑ እውን እቶም ቀዳማይ ሚኒስትር ሓቢሮም ኣለዉ ንጸብጻብ አቤል ሙሉጌታ በሪው ብርሃነ روسيا، تشاينا، هندي، برازيلن دوب أفريكان زمسرتو بريكس صعنتو الناسخ يمس مهلاو يزرب زت أمرتوزي بفزح حزبن كوتباو عقمن زلعل بوتا يحز قدمي دوب أفريكا مصنبارا وقعوي بزيكونا منقدي زتمسرت إنيرو بريكس
كمقواصرا أوروباوያን 2010 ندبو أفريكا بأبالنت بمحقاف بريكس بزبل مسوعي زتقلقله حبرت ونيو حزدما بريكس أبدو أفريكا أبز السالطو وعلو نيتيبيا حويسو شدشتا هاجرات حتو أبالنتن تقبالنت رخيبولو أبتو على استساتفو قداماي مينستر أبي أحمد زعدو لزي بلعل دبلوماسياوي صعري زترخبه مخانو يوم ززهربو ኢትዮጵያ ባለፉት ጥቂት 10 ዓመታት ከተመዘገቡ ትላልቅ ዲፕሎማቲክ ድሎች ኣብ ኢትዮጵያ ኣብቶም ዝሓለፉ ውሑዳት 10 ዓመታት ካብ ዝተረኸቡ ዓበይቲ ዲፕሎማሲያዊ ዓወታት ቀንዲ እዩ ክበሃል ይኽእል ብሕድሕድ ረቋሒ ብዕብየት ቁጠባ ብበዝሒ ህዝቢ ብዓቕሚ ዓለም ለኻዊ ተሰማዕነት ብዘለና መጻኢ ተስፋ ኣብ ኣፍሪካ ዓብዪ ተሰማዕነት ዘለዋ ሃገር እያ نعا قديفنا نأفريكا ونحاوسنا إنا كنبل أين خلن أبا زبل مدمدم تعتبصح إنا أتينا زلنا زي عبي عوديو نملأ هزبي تبيا انقع دسبلكم دسبلنا قبل فوتو كم هاجر زمزقب زلو عبيتن زهانز أتو تدماز النتن إثيوبيا بأبالنت بريكس كتحقوف كابزخ الوا روحدات وشتي توم كاندي مخانم يوم قداماي مينستر أبي أحمد زبره አንደኛ ኢትዮጵያ ክትምረጽ ዝኽኣለት ሓደ ብበዝሒ ህዝባ እዩ ኣብ ዓለም ሕዚ ልዑል ዕብየት ናምጻእ ካብ ዘለዋ ሃገራት ሓንቲ ምዃና በዘን ሃገራት እዚአን ስለ ዝተኣመነሉ እዩ ኣብ ኢትዮጵያ ዘሎ ሓምለዋይ ኣሰር ሓምለዋይ ሓይሊ ብሕርሻ ዓርስኻ ንምኽኣል ዝካየድ ዘሎ ጻዕሪ ብሓፈሻ ዘሎ ዕብየት ጂዲፒ ኣብ ዓለም ብቁጽሪ ካብ ዝጽርሓ ልዑል ዕብየት ዘምጽኣ ዘለዋ ሃገራት ውሽጢ ሓንቲ ምዃና ኢትዮጵያ ዓቕሚ ተሰማዕነታን ንዓበየን ብምምጽኡ ኢትዮጵያ ኣብ ዘይብሉ ኮኦፕሬሽን ሳውዝ ሙሉእ ኣይኸውንን ብዝብል ኢትዮጵያ ብዘለዋ ተስፋ ምዕባይ ክትምረጽ በቂዓ ኣላ ቀዳማይ ሚኒስትር አብይ አሕመድ ኣብ ከይዱ እዚ ሓገዝ ንዝሃባ ሃገራት ምስግና ኣቕሪቦም ኣለው استفلالو سممعات متحبار كم زفصمون ገሊጾም ኣለው ቻይናን በብዙ እናመሰግናለን ከፍተኛ እርዳታ አድርገውልና ቻይና ይዕሪና ኢና ነመስግኖም ልዑል ሓገዝ ሂቦምና እዮም ህንድን ሩስያን ውን ኣዚና ኢና ነመስግኖም ንብራዚልን ንደቡብ ኣፍሪካን ውን ልዑል ምስጋና ኢና ነቕርብ ምስ ፕሬዚደንት ሺ ኣብ ዝነበረና ዘተ ክፍሊት ልቓሕቲ ዝቕጽል ዓመት እፎይታ ሓደ ዓመት ሂቦምና ኣለው ብብዙሓት ዓውድታት ስምምዓት ምትሕብባር ፈጺምና ኢና ምስ ቀዳማይ ሚኒስትር ሞዲ ኣብ ዝነበረና ኣኼባውን ብሳይንስን ቴክኖሎጂን ብወታደራዊ ብንግድን ኢንቨስትመንትን ብሓባር ንኽንሰርሕ ተስማዕሚዕና ኢና ካብ ኢትዮጵያ ብተወሳኺ ኣርጀንቲና ግብፂ ኢራን ሕብራት ዓረብ ኢማራትን ስዑድ ዓረብን ብኣባልነት ብሪክስ ንኽሕቆፋ ፍቓድ ረኺበን ኣለዋ بتزامد زينا إثيوبيا أبال بريكس نختكون ببرك مراحتي استسالتو سرعتي دبلوماسي عوتات مخانوم زملقت كم زنبره منستر ديتا قدات وصاي أمباسادر مسكانو أرقا قليصوم إثيوبيا بركز زبالو زفرات زمزقبتهم وطيتا تسواوهاتي كم زخونوم بعالم لخ محبر السب كم زئمن تحبير لهم نصاب روزا مكونن ملوبرهان قرماي ኢትዮጵያ አባል ብሪክስ መኳን ኪላያ እዚ ዘለው ወረብሓ እንታይ እዩ መባሊካል በዋነኛነት እንደዚህ አይነት ተቋማቶች ሲፈጠሩ በዋናነት ከምዚኦም ዝኣመሰሉ ትካላት ክፍጠሩ ከለው ኩል ግዜ መልዕል ዝገብርዎ ወይ ድማ አባል እንኹን እንትንብል እዚ ትካል ተሓሳቢ ዝገብሮ ብሄራዊ ረብሓና እዩ ኢትዮጵያ ኣብ ውሽጢ አፍሪካ ዓብዪ ህዝቢ ዘለዋ ሃገር እያ ዓብዪ ስፍሓት መሬት ኣለዋ ኣብዚ ሕዚ እዋን ከዓ ኣብ ሳብ ሰሃራ አፍሪካ ብቁጠባ ሳልሰይቲ ብርኪ እያ ንዓበየ ዝኸደ ልምዓትን ቁጠባን ከም ዘለዋ ተስፋ ዝህብ ኩነታት ከም ዘሎ ተኣሚንሉ እዩ በዚ ምክንያት ናብዚ ትካል እንትንሕወስ ወይ ድማ ሕቶ ኣባልነት ክነልዕል ከለና ብሄራዊ ረብሓና ኣብ ግምት ዘእተወ እዩ ሕቶ ኣባልነት ምሕታትና ድማ ዓብዪ ውሳነ ፖለቲካ ዋናዊን ትኽክለኛን ውሳነ እዩ ስለዚ ሙሉእ ኣባል ኮይንና ምእታውና ብብርኪ መራሕቲ ዝተገበረ ውፅኢት ዲፕሎማሲ ተገይሩ ክውሰድ ዝኽእል እዩ ምንቅስቓስ ዲፕሎማሲ ኢትዮጵያ ከም ዝተነቓቕሐ ዘርኢ እዩ በብርኪ ዓለም ለኸ ጽዕንቶ ንፈጥር ምዃንና ተደማጽነትና እናዓበየ ከም ዝመጸ መርአያ እዩ ዕውት ኮይኑ ምዝዛሙ ብታሪኽ ዝለዓል ዕውት ዝኾነ ዲፕሎማሲ ጌርካ ምጽራሕ ይከኣል ካልኦት ሃገራት ኣባልነት ብሪክስ ብምሕታት ንነዊሕ እዋን ዝጸንሑ ኣለዉ ናትና ቅርበት እንታይ ምክንያት ዝገበረ እዩ ምባል ይከኣል የኢትዮጵያን ኣድላይነት ኢትዮጵያ ንምርኣይ በብርኪ መራሕውን ተሰርሒ እዩ እዞም ዝተሰርሑ ስራሕቲ ድማ ዓብዪ ረብሓ ኣለዎም ድሕሪ እዚ በብርኪ ጉዳያት ወፃኢ ዝነበረና ርክብ ጥንኩር ነይሩ
ኣብዚ ዘለው ኣምባሳደራት ኣብቲ ምስ ዘለው ኣምባሳደራት እዚ ኣጀንዳ ሒዞም ንኽሰርሑ ገፊሕ ስራሕ ተሰሪሑ ካብ ሊግ ኦፍ ኔሽንስ ጀሚሩ ኣጀንዳ ፓን ኣፍሪካ ለውጢ ኩነታት ኣየር ሕቶ ፋይናንስ ንኽምልሱ ንምግባር ድምፂ ኣፍሪካ ንኽሰምዑ ንምግባር ከምዚ ዓይነት ትካል ምእታውና ዓብይ ረብሓ ኣለዎ ብኻልእ ወገን ድማ ዓበይቲ መድረኻት ኢልና ንጽውዖም ከም ውድብ ሕብራት መንግስታት ቤት ምኽሪ ጸጥታ ኣሰራርሕኦም ንኸመሓይሹ ኣፍሪካ ክትስማዕ ንምግባር ንሕና ዓብይ ዓቕሚ ንረክብ ኢና ማለት እዩ ኣይተ ኣረጋ ከበደ ርእሰ ምሕዳር ክልል ኣምሓራ ብምዃን ተሸይሞም ቤት ምኽሪ ክልል ኣምሓራ ሻድሻይ ዙር ካልኣይ ዓመት ዘበን ስራሕ ቀዳማይ ህጹጽ ጉባኤ ኣብ ከተማ ባህር ዳር ተኻይዱ እቲ ቤት ምኽሪ ንሓደ መዓልቲ ኣብ ዘካየደ ህጹጽ ጉባኤ ኣብ እዋናዊ ጉዳይ ሰላምን ድሕነትን እቲ ክልል ኣድሂቡ ከም ዝተዛተየ ተገሊጹ ዶክተር ይልቃል ከፋለ ዘቕረብዎ ሕቶ ዝተቐበለት ቤት ምኽሪ ንዕኦም ብምትካል ድማ ንኣይተ ኣረጋ ከበደ ርእሰ ምሕዳር ክልል ኣምሓራ ብምግባር ከም ዝሾሞም ኮርፖሬሽን ሚድያ ኣምሓራ ጸብጺቡ ርእሰ ምሕዳር ኣረጋ ከበደ ኣብ ቅድሚ እቲ ቤት ምኽሪ ብምቕራብ ቃለ መሐላም ፈጺሞም ግድባት መፈልፈል ሓይሊ ኤሌክትሪክ እኹል ማይ ከም ዝሓዙ ሓይሊ ኤሌክትሪክ ኢትዮጵያ ኣፍሊጡሎም ዳይሬክተር ኮርፖሬት ኮሙኒኬሽን ሓይሊ ኤሌክትሪክ ኢትዮጵያ እቲ ሞጎስ መኮነን ከም ዝበልዎ ጣብያታት መፈልፈል ሓይሊ ግቤ 3 ገናሌ ዳዋን ግቤ 1 ሓይሊ ንምፍልፋል ዘኽእሎም ማይ ሒዞም ኣሎም ብተመሳሳሊ መፈልፈል ሓይሊ መልካ ዋከና ኣመርቲኔሼ ቆቃን ፊንጫን ስርሖም ንምውጋን ዘኽእል እኹል ማይ መሓዞም ኣይተመጎስ ገሊጾም ከም ግቤ 2 ኣዋሽ 2 3 ዝበሉ ካልኦት መፈልፈል ሓይልታት ድማ ሓይሊ ንምፍልፋል ዘኽእሎም ማይ እናኣተወሎም ምዃኑ ተዛሪቦም ኣብዚ እዋን ክረምቲ ማይ ዘይሓዘ መፈልፈል ሓይሊ ከም ዘየለውን ኣብሪሆም ኣብ ክልል ትግራይ ብሰንኪ ቫይረስ ኮሮናን ኩናትን ተቋሪጹ ዝነበረ ትምህርቲ እንትጅምር ኣብ ሕዌት ስነ ልቦና ተምሃሮ ክስራሕ ከም ዘለዎ ተገሊጹ እቶም ተምሃሮ ንኣስታት 3 ዓመታት ትምህርቲ ኣቋሪጾም ዝነበሩ ብምዃኖም ኣብ ሕዌት ስነ ልቦናኦም ስራሕቲ ከም ዘድሊ ምስ ጣብያና ጻንሒ ዝገበሩ በዓል ሞያ ስነ ልቦና ኣይተ ስምዖን ታረቀ ገሊጾም እዮም ነዚ ድማ ግደ ሚድያታትን ኩሉ ማሕበረሰብን ኣገዳሲ ምዃኑ እቲ በዓል ሞያም ስነ ልቦና ኣረዲኡሎ ጌታቸው ዓለሙ ኣዘራሪብዎም ኣሎም ኣብ ዝሓለፉ 3 ዓመታት ኣብ ሰሜናዊ ክፋል ዝሃገር ብሰንኪ ተወሊዑ ዝነበረ ኩናትን ቅድሚኡ ድማ ብሰንኪ ቫይረስ ኮሮናን ተምሃሮ ትግራይ ካብ ትምህርቶም ተኣጓጉሎም ምጽንሖም ዝዝከር እዩ ንምዃኑ ኩናት ኣብ ልዕሊ ተምሃሮ እንታይ ዓይነት ስነ ልቦናዊ ጸቕጢ ይፈጥር እንትንብል ምስ ጣብያና ኢቲቪ ትግርኛ ጻንሒት ንዝገበረ በዓል ሞያ ስነ ልቦና ኣይተ ስምዖን ታረቀ ሓቲትናዮም ኩናት ወይ ከዓ ሓድሽቲ ነገራት ኩናት ክኾን ይኽእል ወይ ከዓ ናይ ተፈጥሮ ሓደጋታት ክኾን ይኽእሉ ካብቲ ዝነበረ ዓይነት ስርዓት ዘውፅኡና ንሕና ዘይለመድናዮ ነገራት ከምኡ ዓይነት ነገራት ብዙሕ ፅልዋ ኣለዎም ግን ኩናት ወይ ከዓ ከምኡ ዓይነት ፀገማት ደሞ ንኩሉ ሰብ ንዓብይም ንቆልዓም ብተፈላለየ መልክዑ ይፀልውና እዮም ኣካልና ክጉዳእ ይኽእል መጉዳእቲ ናይ ኣካል ሓደ ፅልዋ እዩ ግን ስነ እምሮዊ ነገራት ክንሪኦ ከለና ስምዒትና ክጉዳእ ይኽእል ተሓሳስባና መጀመርያ ንሪእሉ ንጥምተሉ ነበረ መንገዲ ሕዚ ንሓስበሉ እሱ ክቕየር ይኽእል ኩናት ይኹን ካልኦት ዘይተለመዱ ነገራት ኣብ ልዕሊ ሰባት ዝፈጥርዎ ኣሉታዊ ፅልዋ ከም ዘሎ ኮይኑ ኣብ ልዕሊ ሰገናትን ህፃናትን ከዓ ከም ዝገድድ ኣይተስምዖን ጠቒሱ ብምዃኑ ድማ ንሕዌት ዝበሰላ ብዕምቆት ክስርሓሉ ከም ዘለዎ ሓቢሩ ኣሉታዊ ዝኾኑ ረኣያታት ክህልውኻ ተፅቢት ዝግበር እውን እዩ እሱን ሓደ ነገር ምዃኑ ክንርድኦ ክንክእል ኣለና ካብኡ ተሓድሽ ነገር ከዓ ተሓድሽ ነገር ከም ጠቐመካ ወይ ትኽክለኛ ነገር ምዃኑ ናብኡ እውን ድልው ዘይክትኮን ትኽእል ሶ ሬዲነስ ወይ ከዓ ምድላው ንባዕሉ ሰልካ ዝመፅእ ነገር ኣይኮነን ትራንዚሽን እንድዩ ንሰጋገር እንዲና ዘለና እሱ ከዓ ከም ውልቀት ከም ዘለካ ውህሉል ዓቕሚ ከም ሪዛይለንስኻ ከመይ ነቲ በሰላ ከመይ ፕሮሰስ ጌርካዮ ሶ ሞር ብዝሓሸ መልክዑ ፕሮሰስ ተገይሩ ቀልጢፈ ነቲ ሓድሽቲ ነገራት ክቕበሉ ናብኡ
خرع ميخيل تزي كوين خا أجز خوس دللي يخيل سو خا كم والكسب كفالة تحلف صقم بزتن حسابات كاب من صبراقن كمون أبتقى خمس زلو إهن مهين بمبهالن كم زحوي زقلصت بعل موياسن البونام ميدياتاتون أبزياد هيبوم نخسرحو سويعو كم ميزكو سدي ولن بك أي حلفي خنا العلو خن زرار ولو يبلنا إذا حدا نجر كم كوميونيتي بحرفشة كله خجبر زخيل مالتي كأوجين تودع جزء لنا نجر تأيي سو أبتقى خزلو سبات تعال له تحقق جزء لك خم ميديا كزرب اللو تي خمولك أسوون كم بوجود لهم اختوص أو اختكلني كاسو تميديا خم عينت بايت خفت على الكخل اللو عبيت من خذكر كله خد سبورت سيستمز أو كله اللو سجن كوين نيش نقول أخوين على زرد له ما قد خفال على ناش تقول عند أخوين من عملنات بقالات ذيك قلت بخول تقالات وانت رزين زخون سمعتهم زقول زلوا قالات ذيك كله مخ منالات بس اللي يسألوا له مهنيات خم فترة خم كله لنا ما بيفت أبيات تمرت زحاشة خماني مثلاً كأخا أب نعبيت خا خب بقول جل غير كاس لكنستيون عملنات سنسيتيف إيشو اللي تحسب لكنستيون بينن ما بيدك تبعتينه مرون كأب حوار كأ خم زعلوا له خا فورمال زخونه أجد أمتت كأخت فترة كتكلل لك سنل بنا وحجز نمركب بقلت كتزاتن نبعل ما يخيد كات أجمعات كتكافل المخال نبورن خبر زي جبون مخانون أي تسمعون معدوم تاي تعلامة جنريشنال عينت تراما لو سو اندحر سقنتي الكايوسي نتسجاجر إذا خيدي سو تي قدم زنبرن نبهر ناس سمعت ناس تحسس ونجر تبسلات فتخن تقوينات ويتخن نجر فتر وزلوا بسلات سلز ألوس خم قدم ما يكونني ببهر ملكو قياري بتحسس بايك قياري زغنا تسجاجر إذا خيدي سو أزينا خن عقد لنا يتقدم أي نجر سو من البت نبتمرت سلة تملس كويك أبتمرت مسلة نفعه أب كلنا هوتي كلو مدايات يجبروا له مالتونا يكونن سوينا خنا عقد توانا نجريو أب حويت سنة البنا تمهارو قد ممهران تايك خونا اللو زبلنا يو نبعل مويا سنة البنا أي تسمعون تاركم ممهران ون كابت تساقم نسعى زي مخانهم بمقلاس فلما أبعلهم تحريو دما أب تمهارو كسر حكم زلوهم معدوم ممهران كاب تخلي سبات تفليا يكونوا نسمونه يبعلهم بس لا خلوهم خليو سلزي من البات قدم ترجع زجبر من وركو نجارات حزي بنشتي نجار خباصة شوني خليه سو تممرن تمهارات رايك حجزون بزول كنرد ولا تممرن نفسهم كحجز اللو مالتي سو السو كاب كخافتهم تمهارون في اللي خاطر يكونن سو كلنا نبع لنا نجرنا جنبت خافت خيدم حجاز بزمرن وعليك حجز خللني خوخا فليز بلا نجر انت رئي قسم بالكاميرا دا ኢትዮጵያ ዘለዎ ዓሚቕ ሃፍቲ ምስ ዕብየት ቴክኖሎጂ ብምልማድ ቴክኖሎጂ ኒውክሌር ሳይንስ ንሰላማዊ ዕላማ ንምጥቃም እናተሰርሐ ከም ዝኾነ ሚኒስትር ኢኖቬሽንን ቴክኖሎጂን ኣፍሊጡ ካብ ዝተፈላለያ ቤት ዕዮ ሚኒስትራ ዝተውፃፁ መዳርክቲ ኣካላት ኣብ ዝተረኸብሉ ዓውደ መጽናዕቲ ፕሮግራም ኒውክሌር ኢትዮጵያ ተኻይዱ ኣብታ ዓውደ መጽናዕቲ ህንፀት እንታይነት ኣድላይነትን ቀጸልቲ ተስፋታትን ቴክኖሎጂ ኒውክሌር ከምኡውን استراتيجيك تلمي 5 عامات زملكات زت تخايدوم منستر ديتا انوفيشن اند تكنولوجي دكتور بايسا بدادام تكنولوجي نيوكلير ساينس نسلاماو علامان موعل ابايتو كلت حزبي كم زصدقن مس منغست روسيا بحبار نمسراح سممعنت كم استفرمن ازخاخيروم اب ኢትዮጵያ ቴክኖሎጂ ሳይንስ ኒውክሌር ንሰላማዊ ዕላማ ንምጥቃም ኣብ ቀዳማይ ደረጃ ንርከብ ምባሎም ካብ ሚኒስትር ኢኖቬሽንን ቴክኖሎጂን ዝረኸብና ሓበሬታ የረድም ኣብ ኢትዮጵያ ጥንኩር ዓውዲ ኒውክሌር ቴክኖሎጂ ንምስራት ኩለ መዳይ ስትራቴጂ ተሓንፂፁ ናብ ተግባር ከም ዝተኣተውን ኣብሪሆም ኣብ ሱዳን ብዝተፈጥረ ኩናት ሕድሕድ ተፈናቂሎም ኣብ ግዝያዊ መዕቆቢ ስደተኛታት ክልል ቤንሻንጉል ጉሙዝ ንዝርከቡ ወገናት ሰብኣዊ ሓገዝ ይግበር ምህላው ኮሚሽን ኣመራርሓ ስራሕ ስጋት ሓደጋ ኣፍሊጡ ቁፅሮም ልዕሊ 30,000 ዝኾኑ ዜጋታት እቲ ሃገር ኣብ ክልል ቤንሻንጉል ጉሙዝ ግዝያዊ መዕቆቢ ኩርሙክን ጉባን ከም ዝርከቡ ተሓቢሩ ኮሚሽን ኣመራርሓ ስራሕ ስጋት ሓደጋ እቲ ክልል ኣይተ መሐመድ ዓብዱል አዚዝን ምክትል ኮሚሽነር ኣይተ በንቲ ኣበሹን ናብቲ ቦታ ብምኻድ ነቲ ድጋፍ ተረኪቦም እዮም
ኣብ ወረዳ ኩርሙክ ካብ ሱዳን ተመዛቢሎም ዝመጹ ልዕሊ 13,000 ዜጋታት ምህላዎም ዘመላኸቱ እቶም ኮሚሽነር ኣብ ወረዳ ጉባ እውን ኣብ ሱዳን ዝነበሩ ልዕሊ 17,000 ኢትዮጵያውያን ዜጋታት ናብቲ ክልል ዝተመለሱ እንትኸውን ተኸታታሊ ሓገዝ ንክግበረሎም ሓቲቶም ክብል ሪፖርተርና ጀማል ኣሕመድ ጸብጺብሎም። ቻይና ንኢትዮጵያውያን ተምሃሮ ነፃ ዕድል ትምህርቲ ምሃባት ሓቢሮም እቶም 26 ተምሃሮ ኣብ ዘመነ ትምህርቲ 2023-24 ኣቋፅራ ኣውሮፓ ትምህርቲ ዝጅምሩ እንትኸውን ኣብ ኣዲስ ኣበባ ኣብ ዝርከብ ኤምባሲ ቻይና ስነ ስርዓት ምፍናው ተገይሩሎም። ኣምባሳደር ቻይና ኣብ ኢትዮጵያ ዣኦ ዚዮኣን ሃገሮም ኣብ ኢትዮጵያ ዝግበር ሽግግር ፍልጠትን ቴክኖሎጂን ብዘላቕነት ከም እትድግፍ ገሊጾም እዮም። ኣብ መንጎ ክልቴን ሃገራት ዘሎ ኩለ መዳይ ምትሕባር ኣብ ሓበራዊ ጉዳያት ተጠናኺሩ ከም ዝቕጽል እቶም ኣምባሳደር ምዝራቦም ካብቲ ኤምባሲ ዝረኸብና ሓበሬታ የረድእ። ደቂ ኣሸንዳ ካብ ፀሓክን ባህልክን ብደንብ ኣፋልጣ ኣሸንዳ ተስፋ ጌርና ነኽብረሉ ጽቡቕ በዓልና ክኸውን ተስፋ ገብር ካብ ፀሓክ ካብ ፀሓክን ከም ዝደሊ ንኹለን ደቂ ኣንስትዮ ትግራይ ደቂ ኣሸንዳ ክሕልፎ ልኽእል መልእኽቲ ሕዝቢ ዓለ ኣሸንዳ ክብለን ይደሊ